ምዕራፍ 22፣ መርዓ ተዓዲሞም ዝመጹን ዝኣበዩን። ቁጽሪ 1። የሱስ መለሰ፣ ከም ብሓድሽ ድማ ብምስላ ከምዚ ኢሉ ነገሮም፣ መንግስተ ሰማያት ንወዱ መርዓ ዝገበረ ንጉስ ትመስል። ነቶም ናብ መርዓ እተዓደሙ ክጽውዑ ባሮቱ ለኣኸ፣ ግናኸ ምምጻእ ኣበዩ። ከም ብሓድሽ ድማ ነቶም ዕዱማት፣ እንሆ፣ መኣደይ ኣዳለኹ፣ ሰባሕተይን ኣስዋረይን ሓሪደ፣ ኩሉ ተዳልዩ ኣሎ እሞ፣ ናብ መርዓ ንዑ በልዎም ኢሉ ካልኦት ባሮት ለኣኸ። ንሳቶም ግና ሸለል ኢሎም፣ ገሊኦም ናብ ግራቶም፣ ገሊኦም ከኣ ናብ ንግዶም ከዱ። እቶም ዝተረፉ ኸኣ ነቶም ባሮቱ ሒዞም ኣዋርድዎም፣ ቀተልዎም እውን። እቲ ንጉስ ተቖጥዐ፣ ጭፍራኡ ልኢኹ ነቶም ቀተልቲ ኣጥፍአ፣ ከተማኦም ድማ ተኮሰ። ሽዑ ንባሮቱ፣ እቶም ዕዱማት ደኣ ዘይብቑዓት ኮይኖም እምበር፣ መርዓስ እተዳለወ እዩ። ደጊም ናብ ቀራና መንገዲ ኪዱ እሞ፣ ንዝረኸብኩምዎ ዘበለ ናብ መርዓ ጸውዑ በሎም። እቶም ባሮት እቲኦም ናብ መገዲ ወጺኦም ንዝረኸብዎ ዘበለ ንሕሱማትን ንሕያዎትን ኣከብዎም። እቲ ዳስ መርዓ ብተቐማጦ መልአ። እቲ ንጉስ ነቶም ተቐማጦ ክርኢ ምስ ኣተወ፣ ክዳን መርዓ ዘይተኸድነ ሰብኣይ ረኣየ እሞ፣ ኣታ ዓርከይ፣ ከመይ ከ ክዳን መርዓ ዘይብልካ ናብዚ ዝኣቶኻ በሎ። ንሱ ግና ኣጽቀጠ። ሽዑ እቲ ንጉስ ንገላውኡ በሎም፣ ኣእዳውን ኣእጋሩን ኣሲርኩም ኣብ ናይ ወጻኢ ጸልማት ደርብይዎ። ኣብኡ ብኽያትን ምሕርቃም ኣስናንን ይኸውን። ጽዋዓትሲ ብዙሓት እዮም፣ ሕሩያት ግና ሒደት እዮም። ብዛዕባ ምኽፋል ግብሪ። ቁጽሪ 15። ድሕሪ እዚ ፈሪሳውያን ከይዶም ከመይ ገይሮም ብዘረባ ከም ዝጠልፍዎ ተማኸሩ። ደቀ መዛሙርቶም ምስ ሄሮድሳውያን ገይሮም ከምዚ ኢሎም ለኣኹ፣ መምህር፣ ሓቀኛ ምዃንካ፣ መገዲ እግዚኣብሔር እውን ብሓቂ ከም እትምህር ንፈልጥ ኣሎና። ገጽ ሰብ ርኢኻ ኣይተዳሉን ኢኻ እሞ፣ ነዝን ነትን እኳ ኣይትብልን ኢኻ። እንታይ ይመስለካ? ንቄሳር ግብሪ ምሃብሲ ተፈቒዱ ድዩ ወይስ ኣይፋሉን? እስኪ ንገረና። የሱስ ክፍኣቶም ፈሊጡ፣ ኣቱም ግቡዛት፣ ስለምንታይ ትፍትኑኒ ኣለኹም? እቲ ወርቂ ግብሪ ኣርእዩኒ በሎም። ንሳቶም ከኣ ዲናር ኣምጽእሉ። ንሱ ድማ፣ እዚ መልክዑን ጽሕፈቱን ናይ መን እዩ በሎም። ንሳቶም፣ ናይ ቄሳር በልዎ። ሽዑ ንሱ፣ እምበኣርሲ ናይ ቄሳር ንቄሳር፣ ናይ ኣምላኽ እውን ንኣምላኽ ሃቡ በሎም። እዚ ምስ ሰምዑ ተገረሙ፣ ሓዲጎምዎ ድማ ሓለፉ። ብዛዕባ ትንሳኤ ሙታን። ቁጽሪ 23። በታ መዓልቲ እቲኣ ትንሳኤ የልቦን ዝብሉ ሰዱቃውያን ናብኡ መጹ። ከምዚ ኢሎም ድማ ሓተትዎ፣ መምህር፣ ሙሴ ሰብኣይ ውሉድ ከይሓደገ እንተሞተ፣ ነታ ሰበይቱ እቲ ሓዉ ይውረሳ፣ ነቲ ሓዉ ኸኣ ዘርኢ የቑመሉ በለ። ኣባናኸስ ሸውዓተ ኣሕዋት ነበሩ። እቲ ዓብዪ ሰበይቱ ምስ ኣእተወ ሞተ፣ ውሉድ ኣይነበሮን እሞ ነታ ሰበይቱ ንሓዉ ሓደጋ። ከምኡ ኸኣ እቲ ካልኣይ፣ እቲ ሳልሳይ እውን ክሳዕ እቲ ሳብዓይ። ድሕሪ ኩሎም ድማ እታ ሰበይቲ ሞተት። ኩሎም ኣእትዮምዋ ነይሮም እዮም እሞ፣ ብትንሳኤ ካብዞም ሸውዓተ እዚኣቶም ሰበይቲ መኖም ክትከውን እያ? የሱስ መለሰ በሎም እውን፣ መጽሓፍቲ ወይስ ሓይሊ ኣምላኽ ሰኣን ምፍላጥኩም ትጋገዩ ኣለኹም። ኣብ ትንሳኤስ ከም መላእኽቲ ኣምላኽ ኣብ ሰማይ እዮም እምበር፣ ኣየእትዉን ኣየተኣታትዉን። ብዛዕባ ትንሳኤ ምዉታት ግና፣ እቲ ካብ ኣምላኽ፣ ኣነ ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብን እየ እተባህለልኩም ዶ ኣየንበብኩምን? እግዚኣብሔርከስ ኣምላኽ ህያዋን እዩ እምበር፣ ኣምላኽ ምዉታት ኣይኮነን። እቶም ህዝቢ ከኣ እዚ ሰሚዖም ብትምህርቱ ተደነቑ። ኣየነይቲ ትእዛዝ ትዓቢ? ቁጽሪ 34። ፈሪሳውያን ድማ ኣፍ ሰዱቃውያን ከም ዝዓጸወ ሰሚዖም ብሓደ ተኣከቡ። ካባታቶም ሓደ ምሁር ሕጊ ክዕዘቦ ደልዩ፣ መምህር፣ እታ ዓባይ ትእዛዝ ኣብ ሕጊ ኣየነይቲ እያ? ኢሉ ሓተቶ። የሱስ ከኣ፣ ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓሳብካን ኣፍቅሮ። እዚኣ እታ ዓባይን ቀዳመይትን ትእዛዝ እያ። እታ ትመስላ ካልኣይቲ ድማ፣ ንብጻይካ ከም ነፍስኻ ኣፍቅሮ እያ። ኣብዘን ክልተ ትእዛዛት እዚኣተን ብዘሎ ሕግን ነቢያትን ተሰቒሉ ኣሎ በሎ። ክርስቶስ ወዲ መን ከም ዝበሃል። ቁጽሪ 41። ፈሪሳውያን ተኣኪቦም ከለዉ፣ የሱስ፣ ብዛዕባ ክርስቶስ እንታይ ይመስለኩም? ወዲ መን ከ እዩ? ኢሉ ሓተቶም። ንሳቶም፣ ወዲ ዳዊት በልዎ። ንሱ ኸኣ፣ ዳዊት ደኣ፣ ጎይታ ንጎይታይ፣ ንጸላእትኻ ኣብ ትሕቲ እግርኻ ክሳዕ ዘድርሶም ኣብ የማነይ ተቐመጥ በሎ እናበለ ብመንፈስ ከመይ ኢሉ ጎይታ ይብሎ? እምበኣርሲ ዳዊት ጎይታይ ካብ ዝብሎ፣ ከመይ ኢሉ ደኣ ወዱ ይኸውን? በሎም። ሓደ እኳ ቃል ክምልሰሉ ኣይከኣለን። ካብታ መዓልቲ እቲኣ ኸኣ ሓደ እኳ ክሓቶ ደፊሩ ብሕም ዝበለ የልቦን።